ሰላምታና ብምቕዳም ንሎሚ ኣዳሊናልኩም ዘለና መደባት ንኽትከታተሉ ብኽብሪ ይዕድም። ፈረንሳዊ ማንዚሊ ሮኔንዞ ተዓዋቲ ሻብዓይ መድረኽ ዙር ጋቦን ኮይኑ። ቅድሚ ቁሩብ ሰዓታት ዝተዛዘመ መበል ሻብዓይ መድረኽ ዙር ኣሚሳ ቦንጎ ጋቦን ብዓወት ፈረንሳዊ ማንዚኒ ሎሬንዞ ተዛዚሙ። ሎሬንዞ ኣብ ናይ ሎሚ መዛዘሚ ውድድር ንኣንድሬ ግሪፐል ስዒሩ ዓወት ምዝጋቡ ናይ ሎሚ ዓወቱ ድሙቕ ይገብሮ። ኣልጄራዊ ዮሴፍ ሮጊ ንግሪፐል ተኸታቲሉ ሳልሳይ ደረጃ ብምሓዝ ብሉጽ ውጽኢት ኣመዝጊቡ። ኤርትራውያን ተቐዳደምቲ ዘመዝገበ ውጽኢት ምስ እንርኢ፣ ቢንያም ግርማይ ራብዓይ፣ ሄኖክ ሙሉብርሃን ሻድሻይ፣ ዳንኤል ተኽለሃይማኖት መበል 13፣ መትከል ኢዮብ መበል 15፣ ሲራክ ተስፉ መበል 23፣ ኣሮን ደብረጽዮን መበል 25 ደረጃታት ብምሓዝ ውድድሮም ዛዚሞሞ። ሎሬንዞ ኣብ ራብዓይ መድረኽ ተዓዊቱ ምንባሩ ዝዝከር ኮይኑ፣ ብሓፈሻ ኣብ ዝተኻየደ ሸውዓተ መድረኻት ኣብ ሽዱሽተ መድረኻት ምስ ቀዳሞት ኣርባዕተ ተቐዳደምቲ ኮይኑ ክዛዝሙ ምኽኣሉ ሓደ ካብቶም ብሉጻት ናይ ድሙቓት ናይዚ ውድድር ክኸውን ክኢሉ። ኣብ ሓፈሻዊ ናይ ግዜ ውድድር ኢጣልያዊ ቦኒፋዚዮ ንውድድሩ ብ20 ሰዓትን 39 ደቂቕን 25 ካልኢትን ብዝወሓደ ግዜ ብምዝዛም ተዓዋቲ ዙር ጋቦን 2019 ብምዃን ነታ ኣብ ቀዳማይ መድረኽ ዝሓዛ ብጫ ማልያ ከየድፈራ ተዓዋቲ ኮይኑ። ፈረንሳዊ ማንዚን ሎሬንዞ 6 ካልኢት ድሒሩ ካልኣይ፣ 14 ካልኢት ብምድሓር ኣንድሬ ግሪፐል ድማ ሳልሳይ ብምዃን ቀዳሞት ሰለስተ ኮይኖም ተሰሪዖም ኣለዉ። ዮሴፍ ሮጊ 17 ካልኢት ድሒሩ ራብዓይ ክስራዕ እንከሎ፣ ሲራክ ተስፎም 26 ካልኢት ድሒሩ መበል ሓምሻይ፣ መትከል ኢዮብ 28 ካልኢት ድሒሩ መበል ሻድሻይ፣ ዳንኤል ተኽለሃይማኖት 34 ካልኢት ድሒሩ መበል ታሽዓይ፣ ሄኖክ ሙሉብርሃን 37 ካልኢት ድሒሩ መበል 10ይ ደረጃታት ብምሓዝ፣ ሃገራዊት ጋንታ ኤርትራ ኣብ ቀዳሞት 14 ተቐዳደምቲ ብምስራዕ ደሚቓ ወጺኣ። ብዘይካዚ ኒኮሎ ቦኒፋዚዮ ኣብዚ ናይ ሎሚ ዓመት ውድድር ንብሉጻት ተቐዳደምቲ ኣብ ቦላት ኣብ ምርታዕ ብሉጽነቱ ከመስክር እንከሎ፣ ኣብ ሰለስተ መድረኻት ዓወት ብምምዝጋብ ሃትሪክ ክሰርሕ እንከሎ፣ ኣርሓ ናይ ጋቦን ብምዃን ውድድሩ ፈጺሙ። ንሱ ብዘይካ ቢጫ ማልያ ነታ ናይ ነጥቢ ውድድር ቀጠልያ ማልያ እውን 159 ነጥቢ ምህላል ክውና እንከሎ፣ ኣንድሬ ግሪፐል 145 ነጥቢ ምህላል ካልኣይ፣ 144 ነጥቢ ምህላል ኣልጄራዊ ዮሴፍ ሮጊ ሳልሳይ ደረጃ ምሓዝ ቀዳሞት ሰለስተ ኮይኖም። ኣብዚ ናይ ነጥቢ ውድድር ሄኖክ ሙሉብርሃን 80 ነጥቢ ኣዋህሊሉ መበል ሻድሻይ ደረጃ ክስራዕ እንከሎ፣ 51 ነጥቢ ዘዋህለለ መትከል ኢዮብ መበል 10ይ ደረጃ ሒዙ። ቢንያም ግርማይ መበል 12፣ ሲራክ መበል 15፣ ዳንኤል መበል 16 ብምዃን ተሰሪዖም። ኣብ ውድድር ዓቐብ ሲራክ ተስፎም ብ21 ነጥቢ ንጉስ ዓቐብ ብምዃን ጻዕዳን ቀይሕን ነጠብጣብ ዘለዋ ማልያ ካብ ፈለማ ምስ ተረከባ ንኻልእ ኣሕሊፉ ከይሃበ ወኒንዋ። ማርኮ ፍራፖርቲ ብ18 ነጥቢ ካልኣይ፣ ሩዋንዳዊ ሳሙኤል ሙጊሻ ብ12 ነጥቢ ሳልሳይ ብምዃን ተሰሪዖም። ኣብ ናይ ብሉጽ መንእሰይ ተቐዳዳማይ ሩዋንዳዊ ዲዲየር ሚያንዛ ክዕወት እንከሎ፣ ሄኖክ ሙሉብርሃን ካልኣይ ብሉጽ ተቐዳዳማይ ናይቲ ውድድር ምዃን ውድድሩ ዛዚሙ። ሩዋንዳዊ ሳሙኤል ሙጊሻ ካብ ሄኖክ ብ3 ካልኢት ድሒሩ ሳልሳይ ደረጃ ኮይኑ ዛዚሙ ኣሎ። ብሉጽ ኣፍሪቃዊ ተቐዳዳማይ ኣልጄርያዊ ዮሴፍ ሮጎጊ ክስመ እንከሎ፣ ሲራክ ተስፎም ካልኣይ፣ መትከል ኢዮብ ሳልሳይ ብምዃን ቀዳሞት ሰለስተ ብሉጻት ኣፍሪቃውያን ብምዃን ውድድሮም ፈጺሞሞ። ብዘይካዚ ሩዋንዳዊ ዲዲየር ሙያንዛ ራብዓይ፣ ዳንኤል ተኽለሃይማኖት ሓምሻይ፣ ሄኖክ ሙሉብርሃን ሻድሻይ ብምዃን ሃገራዊት ጋንታ ኤርትራ ኣርባዕተ ተቐዳደምታ ምስ ቀዳሞት ሽዱሽተ ተሰሪዖም። ናብቲ ውድድር ምስ እንምለስ፣ ኣብ መበል 20 ኪሎ ሜተር ተቐዳደምቲ ኢጣልያዊ ኣሌክሳንድሮ ቢሶልቲ፣ ሞሮካዊ ላሰን ሳባሂ፣ ኣልጄርያዊ ዓብዱራህማን ማንሶሪ ካብ ዓባይ ጉጅለ ተፈልዮም ኣብ ሓጺር ግዜ ፍልልዮም ከግፍሕዎ ጀመሩ። ኣብ መበል 30 ኪሎ ሜተር ናይ ልዕሊ 2 ደቂቕ ፍልልይ ብምንጻፍ መሪሕነቶም ካብ ግዜ ናብ ግዜ ክገፍሕ እንከሎ፣ ዓባይ ጉጅለ ብዘገምታ ጉዕዞኣ ትቕጽል ነበረት። ናህሪ ቀዳሞት ከይጎደለ ይቕጽለሉ ኣብ ዝነበረ ህሞት፣ ዓባይ ጉጅለ ካብ ድቃስ ኣብ ተበራበረትሉ ግዜ ዝኣኽለ እዩ ዝመስል፣ ኣብ መበል 55 ኪሎ ሜተር ዝነበረ ናይ ግዜ ፍልልይ ናብ 1 ደቂቕን 15 ካልኢትን ክወርድ ተራእየ። ብድሕሪ እዚ ኣብ ዓባይ ጉጅለ ዝነበረ ናይ ምህዳም ፈተነታት ደው ብምባሉ፣ ኣብ ከባቢ 70 ኪሎ ሜተር ዝነበረ ፍልልይ ናብ ልዕሊ 2 ደቂቕ ክብ ምባሉ፣ መራሒት ጉጅለ ኣብ ሓያል ተወሳኺ ጻዕሪ ተጸምደት። ጸወታ ክዛዘም ኣስታት 30 ኪሎ ሜተር ምስ ተረፎ፣ ዓባይ ጉጅለ ብፍሉይ ናህሪ ክትጓዓዝ ብምጅማራ፣ እቲ ዝነበረ ፍልልይ ናብ 1 ደቂቕ ወረደ። ተቐዳደምቲ ናብ መዛዘሚ ሕንጻጽ ንምብጻሕ 15 ኪሎ ሜተር ምስ ተረፎም፣ ኣብ ቅድሚት ኣለ ቢሶልቲ ምስ ሞሮካዊ ሳባሂ ጥራይ ኣብ ቅድሚት ብምዃን ምስ ዓባይ ጉጅለ ናይ 36 ካልኢት ፍልልይ ጥራይ ኮነ። ጸወታ ክዛዘም ትሕቲ 10 ኪሎ ሜተር ምስ ተረፎ ግን፣ ኩሎም ተቐዳደምቲ ብሓባር ተኣኪቦም ንቅጽበታዊ ውድድር ምድላዋት ከካይዱ ተራእዩ። ኣብቲ ዝተኻየደ ሓያል ቅጽበታዊ ውድድር፣ ሎሬንዞ ንመወዳድርቱ ብምርታዕ ቀዲሙ ሕንጻጽ ረጊጹ፣ ንግሪፐል ቀዲሙ ተዓዋቲ መድረኽ ኮነ። ሃገራዊት ጋንታ ኤርትራ ነቲ ውድድር ብ52 ሰዓትን 42 ደቂቕን 12 ካልኢት ብምዝዛም ዝበለጸት ጋንታ ናይዚ ውድድር ብምዃን ውድድራ ፈጺማቶ ኣላ። ፈረንሳዊት ክለብ ዲረክት ኢነርጂ ብ7 ካልኢት ብምድሓር ካልኣይቲ ክትስራዕ እንከላ፣ ካልእ ፈረንሳዊት ክለብ ቫይታል ኮንሰፕት ድማ 10 ካልኢት ድሒራ መበል ሳልሳይ ብልጽቲ ጋንታ ኮይና ተሰሪዓ። ብሓፈሻ ኤርትራውያን ተቐዳደምቲ ዘመዝገቦ ውጽኢት ብሉጽ ኮይኑ፣ ቢንያም ግርማይ ንሓያላትን ናይ ቅጽበታዊ ውድድር ክኢላታትን ረቲዑ ናይ ዓወት መድረኽ ምምዝጋቡ፣ ሲራክ ተስፎም ወናኒ ሰለስተ ማልያታት ኮይኑ ክሳብ ሻድሻይ መድረኽ ምጉዓዙን ክሳብ ሓምሻይ መድረኽ ኣብ ግዜ ውድድር ሳልሳይ ደረጃ ሒዙ ምንባሩን፣ መትከል ኢዮብ ኣብ ሸውዓተ መድረኻት ምስ ቀዳሞት 20 ተቐዳደምቲ ኮይኑ ምፍጻሙን፣ ሄኖክ ሙሉብርሃኑን ብወገኑ ኣብ ሓሙሽተ መድረኻት ምስ ቀዳሞት 10 ተቐዳደምቲ ክስራዕ ከሎ፣ ኣብ ዝተረፋ ክልተ ውድድራት ድማ መበል 13ን 17 ደረጃን ብምሓዙን ብኣርባዕተ ካልኢት ተበሊጹ ካልኣይ ብሉጽ መንእሰይ ተቐዳዳማይ ኮይኑ ውድድሩ ብብሉጽነት ዛዚሙ። ብተወሳኺ ዳንኤል ተኽለሃይማኖት ኣብ ቀዳሞት መድረኻት ገዲፍካ ካብ ራብዓይ መድረኽ ክሳብ መወዳእታ ብዘርኣዮ ብቕዓትን መሪሕነትን ሓደ ነቲ ውድድር ርዝነት ዝሃቦ ተቐዳደምቲ ምዃን ውድድሩ ብብቕዓት ፈጺሙ። ኣሮን ደብረጽዮን ኣብ ቀዳሞት ሰለስተ መድረኻት ብሉጽ ውጽኢት ኣመዝጊቡ ምንባሩ ዝዝከር ኮይኑ፣ ኣብ ዝደሓረ መድረኻት ኣብ ስራሕ ተጸሚዱ ምንባሩ ሓያል ድርዒ ናይ ሃገራዊት ጋንታ ብምዃን ውድድሩ ብብቕዓት ፈጺሙ። ብሓፈሻ ሃገራዊት ጋንታ ኤርትራ ዝሰለፈቶም ተቐዳደምቲ ኩሎም ነቲ ውድድር ብብቕዓት ምዝዛሞም ክምጎሱ ይግባእ። እታ ሃገራዊት ጋንታ ሒዛቶም ዝመጸት ተቐዳደምቲ ብዝጸንሖም ብቕዓት ካብዚ ንላዕሊ ውጽኢት ከመዝግቡ ትጽቢት ኣፍቀርቲ ቅድድም ብሽክሌታ ምንባሩን፣ እንተኾነ ግን ምስ ናይ ዓለምና ብሉጻት ተወዳዲርካ ምዕዋት እውን ቀሊል ተመክሮን ዓወትን ኣይኮነን። ዘርኣይዎ ብቕዓትን ዘመዝገቦ ውጽኢትን ብብዙሓት ክድነቑ ምኽኣሎም ተፈሊጡ ኣሎ። ብወገንና ንኹሎም ተቐዳደምቲ ብዘመዝገብዎ ዓወታትን ውጽኢታትን ዮሃና እንዳበልና፣ ኣብ ካልእ ዝካየዱ ውድድራት ተወሳኺ ዓወት ንምነየሎም። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።